እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 25 የካቲት መደብና ከምቲ ልሙድ ፈለማ ዜና ክቐርብ እዩ። ኣስዒብና ዘይቕየር ስልቲ ስርዓት ህግደፍ ዝብል ርእሲ ዓንቀጽ ኣዳሊናልኩም ኣለና። ብድሕሪ እዚ ድምፂ ናይቶም ዘይስምዑ ብዝብል ዝተላእከና መልእኽቲ ክነቕርበልኩም ኢና። ኣብ መወዳእታ ኸዓ ዕለታዊ ዜና ደጊምና መደብና ክንድምድሞ ኢና። ሰናይ ምክትታል ይግበረልኩም። ሃገር ክሳብ ዘሎ ንነጻነት ንሓርነት ክንቃለስ ኢና ገና ገና ንሓቀኛ ለውጢ ገና ገና ብቕኑዕ ጎደና። ስነ ምጉት ቃልሲ ንዝፈልጥ ህዝቢ፣ ስነ ምጉት ቃልሲ ንዝፈልጥ ህዝቢ፣ ለውጢ ንምምዝጋብ ኣብ ዘልዕሎ ናዕቢ፣ ዓወት ብቓልሲ እምበር፣ ዓወት ብቓልሲ እምበር ኣይኮነን ብወዝቢ። ሃገር ንዘፍቅር፣ ሃገር ንዘፍቅር ይኹኖ ንልቢ። መንቀሊ ገዲፉ ጸላኢ ዘርብሕ ብወገን በዓለት ሓድነት ዝኹርኩሕ ምግላጽ ኣመሉ ትጽቢት ዘይውክል እኩብ ድምር ሓሶት ዕላማ ዝሕንኩል መማህመኒ ሰውራ በታኒ ምሕዝነት ሓደገኛ ስውር እሾኽ ናይ ምድር ቤት መላገጺ ሕማም ልኡኽ ናይ ጎረቤት ዕድል ኣይናሃቦ ኣብ ሃገር ኣብ ስደት ንቓልሲ ንበገስ ብጽኑዕ ሓድነት። ንሕሰብ ንመራመር ቁስልና ንምፍላጥ ድሑር ብምዃኑ ስንኩፍና ምፍካስ ወይ ምምጣት ምጽማም ገዲፍና ድኽመት ካብ ምሕንጋጥ ንግለጾ ሕማምና ብዘይገለ ምዕባጥ። እዚ ድምፂ መድረኽ ኤርትራውያን እዩ። ክቡራት ተኸታተልቲ፣ ንሎሚ ዝተዳለወ ዜና እንሆ። ፈለማ ርእስታቱ። ስርዓት ኢሳያስ ንሃገራዊ ማሕበር መንእሰያት ኣብ ስለያ ኣዋፊሩ። ፖሊሲ መንግስቲ እስራኤል ንኣፍሪቃውያን ስደተኛታት ተኣሰር ወይ ንዓድኻ ተመለስ ምዃኑ ተገሊጹ። ዜና ብዝርዝር። ስርዓት ህግደፍ ነቲ ኣብ ዝሓለፈ ዋርሕ ብዘይ ዝኾነ ይኹን ኣኼባን ጉባኤን ነቦ ወንበሩን ሓለፍቱን ሰጒጉ ፈንጢሑ ዳግማይ ዝሰርሖ ከም መጋበርያ ዝጥቀመሉ ሃገራዊ ማሕበር መንእሰያት ንጥፈታት መንእሰያት ሃገር ብደቂቕ ኣብ ምስላይ ኣዋፊርዎ ምህላው እሙናት ምንጭታት ሓቢሮም። እዚ ድሕሪ ስርሒት ፎርቶ ዝተሰናበደ ስርዓት፣ ድሕሪቲ ውዱብን ዕጡቕን ሓይሊ ብኻልኣይ ደረጃ ናዕቢ ከበግሱን ክመርሑን ዝኽእሉ መንእሰያት ስለ ዝኾኑ፣ ኣብ ካልኣይ ደረጃን ኮሌጃትን ንዝርከቡ ዓቕሚ ኣዳም ዝበጽሑ መንእሰያት ንጥፈታቶምን ዝምባሌታቶምን እናተኸታተሉ ጸብጻባት ዘቕርቡሉ ሕመረት ብዝብል ስም ዝጽውዑ መንእሰያት መልሚሉ ኣዋፊሩ ከም ዘሎ ኣቐዲሙ እውን ክሕበር ጸኒሑ እዩ። ስለ ዝኾነ፣ ትማሊ ሰንበት 23 የካቲት ኣብ ከተማ ዓዲ ቀይሕ ብሓላፊ ቤት ጽሕፈት ሃገራዊ ማሕበር መንእሰያት ዕቑባይ በርሀን ኣመሓዳሪ ንኡስ ዞባ ዓዲ ቀይሕ ብርሃነ ኢያሱን ብ16 የካቲት ከኣ ብሓላፊ ማሕበር መንእሰያትን ተምሃሮን ኤርትራ ሳልሕ ኣሕመዲን ኣብ መንደፈራ፣ ቅድሚኡ እውን ኣብ ከተማታት ደቀምሓረ፣ ዱባሩባ፣ ሰገነይቲ፣ ከረን፣ ባረንቱ ኣኼባታት ከም ዘካየዱሎም ምንጭታት ገሊጾም። ይኹን እምበር፣ መንእሰያት ድሮ በቲ ኣብ ዓበይቲ ኣሕዋቶምን ኣቦታቶምን ከጋጥም ዝርእይዎ ዘለዉ ገደብ ዘይብሉ ግዱድ ዕስክርናን ኣብ ሃገር ተስፋ ስለ ዝሰኣኑ ኣቓልቦኦም ናብ ግዳምን ስደትን እምበር ነቲ ስርዓት ኣብ ምግልጋል ከም ዘየለዉ ይፍለጥ። ብሰንኪ ሕማቕ ኣተሓሕዛን ገፋዒ ባህርያትን እቲ ስርዓት በብወርሑ ኣሽሓት መንእሰያት ሃገር ገዲፎም ይወጹ ከም ዘለዉ ተጣበቕቲ ሰብኣዊ መሰላት መውጽኢ ኣፈን ገይረንኦ ከም ዘለዋ ይፍለጥ። እንተኾነ፣ ስርዓት ኢሳያስ መሰረታዊ ሰብኣዊ መሰላት ብምኽባር ንህዝቡ ትንፋስ ክህቦም ብዜጋታቱን ማሕበረሰብ ዓለምን ዝወሃቦ ዘሎ ተደጋጋሚ ምሕጽንታን መጸዋዕታን ዕሽሽ ብምባል ኣብ ፍልሰት መንእሰያት ልዑል ተራ ይጻወት ኣሎ። ብፍልሰትን ግህሰት መሰላት ዜጋታትን ቀንዲ ተሓታቲ ከኣ ኢሳያስን ስርዓቱን ምዃኖም እቶም ምንጭታት ሓቢሮም። ተጣበቕቲ ሰብኣዊ መሰላት ኣብ ቤት ማእሰርቲ ሆሎት እስራኤል ተቐይዶም ዘለዉ ኣፍሪቃውያን ስደተኛታት ንኽፍትሑ ዝጽውዕ ብርቱዕ ሰላማዊ ሰልፊ ከም ዝጀመሩ ዘ ቮይስ ዝተባህለት ማዕከን ሓበሬታ ገሊጻ። ኣብ ዝሓለፈ 8 ዓመታት ኣስታት 50,000 ዝኾኑ መብዛሕትኦም ኤርትራውያንን ሱዳናውያንን ስደተኛታት ብኲናት ካብ ዝተሃስያ ሃገራቶም ተሰዲዶም ዶብ ግብጽን እስራኤልን ሰጊሮም ናብ እስራኤል ኣትዮም ዕቑባ ሓቲቶም። እንተኾነ፣ መንግስቲ እስራኤል ናይ ቁጠባ ስደተኛታት እዮም ብምባል ንሕቶ ዕቑባኦም ነጺግዎ እዩ። መንግስቲ እስራኤል ንሃገር ካብ ሰለኹቲ ንምክልኻል ብዝብል ኣብ ዝሓለፈ ታሕሳስ ነቲ ዝጸንሐ ንስደተኛታት ዝምልከት ሕጊ፣ ዝኾነ ብዘይ ሕጊ ንእስራኤል ዝኣተወ ስደተኛ ብዘይ ዝኾነ ይኹን መስርሕ ፍርዲ ንዓመት ክቕየድ ከም ዝኽእልን እቲ ስደተኛ ብፍቓዱ ካብ እስራኤል እንተዘይወጺኡ ኣብቲ ክፉት ቤት ማእሰርቲ ንዓመታት ከም ዝቕየድን ገይሩ ኣመሓይሽዎ። እዚ ሓድሽ ሕጊ ነቲ ዝኾነ ብዘይ ሕጊ ዝኣተወ ስደተኛ ን3 ዓመት ክእሰር ዝብል ብላዕለዋይ ቤት ፍርዲ እስራኤል ንሰብኣዊ ክብሪ ወዲ ሰብን መሰል ሓርነትን ዝነፍግ ዘይፍትሓውን ዘይሕጋውን እዩ ተባሂሉ ዝተነጽገ ሕጊ ዝትክእ እዩ። ኣህጉራዊ ሕጊ ሃገራት ዕቑባ ንዝሓተተ ዝኾነ ይኹን ሰብ ብስግኣት ናብ ዝገደፋ ሃገር ክመልሳ ኾነ ተገዲዱ ንኽምለስ ጸቕጢ ክገብራ ኣየፍቅድን እዩ። ኤርትራውያንን ሱዳናውያንን ሓተቲ ዕቑባ ንሃገሮም እንተተመሊሶም፣ ኣብ ሃገሮም ብሕማቕ ኣተሓሕዛን ማእሰርትን ክሳቐዩ እዮም። ይኹን እምበር፣ እዚ ሓቂ እዚ መንግስቲ እስራኤል ብኣህጉራዊ ውዕልን ሕግን ክቕየድ ኣየገደዶን። ኣብ ኣምነስቲ ኢንተርናሽናል ዳይሬክተር ማእከላይ ምብራቕን ሰሜን ኣፍሪቃን ዝኾነ ሚስተር ፊሊፕ ሉተር፣ መንግስቲ እስራኤል ንኣፍሪቃውያን ስደተኛታት ብፍቓዶም ንኽምለሱ ጸቕጢ ክገብረሎምን ከጻብበሎምን እውን ኣይግባእን እዩ። ኣጻቢብካ ምስጓግ ብፍታው ክግለጽ ኣይከኣልን እዩ። ምኽንያቱ እቲ ካልኣይ ምርጫ ንሓዋሩ ምእሳር ስለ ዝኾነ ይብል። ሚኒስተር ውሽጣዊ ጉዳያት እስራኤል ጊደዎን ሰዓር 773 ሓተቲ ዕቑባ ብፍቓዶም ከም ዝተመልሱን፣ እዚ ኸኣ ክሳብ ሕጂ ካብ ዝተኻየደ ናይ ምምላስ ስራሕ እቲ ዝዓበየ ምዃኑን ብ29 ጥሪ ኣብ ዝሃቦ መግለጺ ኣፍሊጡ ነይሩ። ብመሰረት ጸብጻባት መንግስቲ፣ ስደተኛታት ብፍቓዶም ክምለሱ እንተዘይወሲኖም፣ ኣብቲ ኣብ ምድረ በዳ ነጌቭ ዝርከብ ብኣሃዱታት ቤት ማሕቡስ እስራኤል ዝመሓደር ቤት ማእሰርቲ እዮም ዝጸንሑ። እዚ ክሳብ ሕጂ 400 ኣፍሪቃውያን ስደተኛታት ሒዙ ዘሎ ክፉት ቤት ማእሰርቲ ክሳብ 3300 ሰባት ክሕዝ ዝኽእል ናይ ቴሌቪዥን ኣገልግሎትን ቁርስን ምሳሕን ድራርን ዘቕርብ ኮይኑ ኣብ ሓንቲ ክፍሊ 10 ሰባት ይሕዝ። እቶም ስደተኛታት ኣብ መዓልቲ ንውሑድ ሰዓታት ክወፁ ዝኽእሉ እኳ እንተኾኑ ኣርሒቖም ክኸዱ ግን ኣየፍቅድን እዩ። ቆልዓ ሰበይቲ ግን ኣብቲ ቤት ማእሰርቲ ክትሓዙ ኣየፍቅድን። ኣብዚ እዋን እዚ ካልኦት 2000 ስደተኛታት ናብዚ ቤት ማእሰርቲ ሆሎት ክኣትዉ መፀዋዕታ ቀሪቡሎም ምህላውን ክሳብ 800 ዝኣኽሉ ሓተቲ ዕቑባ ኣብ ቤት ማእሰርቲ ሰሃሮኒም ካልኦት 250 ከዓ ኣብ ቤት ማእሰርቲ ጊቮን ተቐይዶም ምህላዎም እቲ ዜና ይሕብር። ኣምነስቲ ኢንተርናሽናል እቲ ሓድሽ ሕጊ ኣብ 2012 ካብ ዝውሰን ኣትሒዙ ንኣህጉራዊ ሰብኣዊ መሰላት ዝግህስ ዘይፍትሓዊ ሕጊ እዩ ብምባል ክቃወም ጸኒሑ እዩ። እቲ ሕጊ እንደገና ኣብ ታሕሳስ 2013 ምስ ተመሓየሸ ከዓ ኣብ ኣብያተ ጽሕፈት ውድብ ሕቡራት ሃገራትን ኤምባሲታትን ዓበይቲ ሰላማዊ ሰልፍታት ክካየዱ ጸኒሖም እዮም። ላዕለዋይ ወኪል ስደተኛታት ውድብ ሕቡራት ሃገራት ብዛዕባ እቲ ሓድሽ ሕጊ እስራኤል ዘለዎ ስክፍታ ኾነ በተሓሕዛ ስደተኛታት እታ ሃገር ብኣፈኛኡ ሚስተር ኤድሪያን ኤድዋርድስ ኣቢሉ ስግኣቱ ክገልጽ ጸኒሑ እዩ። ስደተኛታት በቲ ኣህጉራዊ ሕጊ ዘፍቅዶን ዝጠልቦን ሰብኣዊ መሰላት ክትሓዙን ነፍሲ ወከፍ ሓታቲ ዕቑባ ሕትኡ ብግቡእ ክረአን ብቕልጡፍ ክውሰንን ከም ዝግባእ እቲ ውድብ ይጽውዕ። ክቡራት ተኸታተልቲ፣ ንሎሚ ዝተዳለወ ዜና እዚ እዩ ነይሩ። ወዲብ ገንጊ ማንጋታ። እንደ እትትጌሃ ወዲብ ገንጊ ማንጋታ። ኣትዋየነ ትትገጭ ኣናማ ለክራረተ ወካብህን ከም ሸማል ለድሩየተነተ ጋትከ ወጋኩም ሕዋሊ ወምከ ወገት ሓማተ። ግል ርአያ ሖል ግስኩ ዋላ ሖል ግስኩ ሻነት ግል ርአያ ኣይተዓወትኮ ጣገምየ ዋሕኮ ክትኮም ጉዳያ ሖል ግስኩ ኣና ሖል ግስኩ ቐጣነ ግል ርአያ። ሖል ግስኩ ዋላ ሖል ግስኩ ሻነት ግል ርአያ። ሻነት እግል ርአያ ሖልግስኩ ኣነ ሖልግስኩ ቐጣን እግል ርአያ ኣይተዓወትኮ ጣግምየ ዋሕኮ ክትኩሙደ ሖልግስኩ ኣነ ሖልግስኩ ቐጣን እግል ርአያ። ሰክብ ህሌት ቤላያኒ ወምን ሰአልኮ ስናታ ሰክብ ህሌት ቤላያኒ ወምን ሰአልኮ ስናታ ዓርገተኒ ሻዕሊሌት ገሮባ የትካታታ ዳረብኩ ብሒሌት ለሐዘ ዲብየ ርአያታ ወትዕስ ብየ ይፈግር ኣይጣበርኮ ገንጻታ ሖልግስኩ ኣነ ሖልግስኩ ቐጣን እግል ርአያ። ትፍዳዕ ምኑ ብዳሕን ኖሪት እሊ ስካባ ወትፍዳዕ ምኑ ብዳሕን ኖሪት እሊ ስካባ ጋርየት ዓለት ወሲደት ቤለው ሓንስ ጋዳ ክባባ ወኩፉል ዓላ ሸሊላ ለብክላል እግሉ ጠረባ ወምን ሹይ ዓላ ዓብዶቲ ለምን ሱብ ልግሉ ተረባ ወሰልም ማየ ሞላይ ሾከን ሾከት ኣለባ ሖልግስኩ ኣነ ሖልግስኩ ቐጣን እግል ርአያ። ዓንጠርኩ ኣምን ረይም ቤታ ለባ ጀላላ ዓንጠርኩ ኣምን ረይም ቤታ ለባ ጀላላ ክራር ዕሩር ወሕርበት ወክሕለት ለባ ሜላላ ዓርቀይ ግሩም ሰፈዲ ኣግሉብ ኣህትማኑ ሳቀላ ምን ሸንሀት ገርም ልትረከብ ገቢ እግል ኣምር ለሰአላ ወህዳት ገርም ምን ኩሉ ሉለት ፋግረት ምን ባሕረ ሖልግስኩ ኣነ ሖልግስኩ ቐጣን እግል ርአያ። ርኤኩ ኣዲመና ዶል እግለ ፈስዓተ ርኤኩ ኣዲመና ለዶል እግለ ፈስዓተ ሽመት ምና ስጤተ እብ ኢደ ማና ረፍዓተ ከማ ከመ ዲብ ምግቡል ዓርቀይ እግል ተጥፍፍ ለህበተ ብሶታ ዋላ ምጭሪተ ኬማ ልባ ፍግረተ ዶል ማቃአት እዳያ ወግል ትፋስስ ክትፈታ ወምን ስካብ የትነፈስኩ ትሕግላን ዋካ ምራቐ ሖልግስኩ ሖልግስኩ ቐጣን እግል ርአያ። ሖልግስኩ ኣነ ሖልግስኩ ቐጣን እግል ርአያ ሖልግስኩ ዋላ ሖልግስኩ ቐጣን እግል ርአያ ኣይተዓወትኮ ጣግምየ ዋሕኮ ክትኩሙዳያ ኣይተዓወትኮ ጣግምየ ዋሕኮ ክትኩሙዳያ ኣይተዓወትኮ ጣግምየ ዋሕኮ ክትኩሙዳያ ኣይተዓወትኮ ጣግምየ። እዚ ድምፂ መድረኽ ኤርትራውያን እዩ። ዘይቅየር ስልቲ ስርዓት ህግደፍ። ኣብዚ እዋን እዚ ህዝቢ ኤርትራ ኣብ ውሽጥን ኣብ ወጻእን ነቲ ብኹሉ መለክዒታት ጠፊሹ ኣብ ዝኽሪ ናይ ትማሊ ዓወታት ዝነብር ኣብ ዕራርቦ ጸሓይ ስልጣኑ ዘዕለብጥ ዘሎ ውልቀ ምልካዊ ስርዓት ህግደፍ ብምእላይ ብናጻ ህዝባዊ ምርጫ ዝቐውም ብቕዋም ዝመሓደር መሰረታዊ ሰብኣዊ መሰላት ዘኽብር ዴሞክራሲያዊ መንግስቲ ንምትካል ዘለዎ ዓሚቕ ሃረርታ ንምምላእ ተቃውሞኡ የሐይል ኣሎ። ሃገራውያን ኤርትራውያን ኣብ ውሽጥን ኣብ ወጻእን ብወገኖም ለውጢ ብምቅልጣፍ ሃረርታ ህዝቦም ክውን ንምግባር ጥርናፊኦም ከሐይሉ፣ ኣድማዒ ውዳቤ ከዋድዱ፣ ብዛዕባ ፖለቲካዊ መስርሕ ናይቲ መሰጋገሪ መድረኽ ናይ ሓባር ኣረኣእያ ከስርጹ ይንቀሳቐሱ ኣለዉ። በዚ ናህሪ እናወሰኸ ዝኸይድ ዘሎ ምዕባሌታት እዚ ዝተሰናበደ ስርዓት ህግደፍ፣ ኣብዚ ቀረባ እዋን ነቲ ኣብ ከብዲ ሃገር ፈኸም ዝብል ዘሎ ናይ ተቓውሞ ፍሕሕታ ንምቑጻይ፣ ናብ ሓይልታት ምክልኻል ኤርትራን ሰብ መዝን ሓፋሽ ህዝብን ዝቐንዐ፣ ነቲ ካብ ኤርትራ ወጻኢ ኣብ ስደት እናሓየለ ዝመጽእ ዘሎ ሃገራዊ ፖለቲካዊ ምንቅስቓስ ንምዝራግ፣ ናብ ተቓወምቲ ውድባትን ሓፋሽ ህዝብን ዝቐንዐ ናይ ሽርሒ መደብ ኣውጺኡ ንምትግባር ተበጊሱ ከም ዘሎ እሙናት ምንጭታት ሓቢሮም። እቲ መደብ ብቐንዱ ኣብ ሓይልታት ምክልኻል ኤርትራ ነቲ ሰፊሕ ባህጊ ቅዋማዊ መንግስቲ ዘንቅሎ ስቱር ምውድዳብ ንዴሞክራሲያዊ ለውጢ ብምዕንቃፍ፣ ነቲ ዘይምዕሩይ ምሕደራ፣ ሎጂስቲካዊ ሕጽረታት፣ ሕሰም መነባብሮ ዝጠንቁ ቅሬታን ምዕዝምዛምን ብምህዳእ፣ ዕምሪ ስልጣኑ ንምንዋሕ ዝዓለመ እዩ። እቲ መደብ ዝተፈላለዩ ግን ሕድሕዶም ዝተኣሳሰሩ ባእታታት ዝሓዘለ እዩ። ብስም ዳግመ ውደባ ላዕለዎትን ማእከሎትን ኣዘዝቲ ብምቅይያር መሳርዕ ተቓውሞ ምብትታን፣ ውሽጠ ውሽጢ ንገለ ላዕለዎትን ማእከሎትን ሓለፍቲ መሚኻ ብምጽላምን ብምውንጃልን ተሓተቲ ናይ ኩሉ እቲ ኣብ ሰራዊት ዘሎ ሽግራት ከም ዝኾኑ ዘምስል ስሩዕ ዘመተ ብምክያድ ካብ ሰራዊት ምንጻል። ኣብ ዝተፈላለዩ ጽፍሕታት ገለ ወተሃደራዊ ኣዘዝትን ሰበ ስልጣን መንግስትን ኣብ ነንበይኑ ኣጋጣሚታት ንዘስርብዎ ለውጢ ዝጉስጉስ ርእይቶታት ታሕተ ታሕቲ ከም ካብ ህርፋነ ስልጣን ዝብገስ ውልቃዊ ሕማም እናጠቀንካ ምንጻል፣ ኣብ ዘየድምዕሉ ዕማማት ምምዳብ፣ ካብ ስራሕ ኣግሊልካ ምድስካል፣ ነቶም ንዓመታት ደስኪሎም ዝጸንሑ ሰብ መዝን መኮነናትን ከኣ ከም ኣሕሉቕ ናይቶም ብተራኦም ክግለሉ ዝተደለዩ ሓለፍቲ ብምሻም ብተኣማንነት ከም ዘገልግሉ ንምግባር ሓድሽ ሓለፋታት ምሃብ። ነቶም ንነዊሕ እዋን ደስኪሎም ወርሓዊ ደሞዞም ኣብ ገዛ ባንዳ እንዳተመላለሱ ክወስዱ ዝጸንሑ ኣባላት ሓይልታት ምክልኻል ብምሉኦም ናብቲ ብስም ህዝባዊ ሰራዊት ብረት ክዓጥቕ ዝተገደደ ምልሻ ምምዳብ። ብደረጃ ግንባር ቅርጽን ኣወዳድባን መሳርዕ ህግደፍ እናመመኻ፣ ካብቲ ዝለዓለ ክሳብቲ ዝተሓተ ደረጃ ነቶም ነቲ ስርዓት ዘየተኣማምኑ ባእታታት ብምእላይ፣ ኣብ ቦትኦም እሙናት ደገፍቲ ዝበሃሉ ካድራት ምምዳብ። እዚ መደብ እዚ ብቐዳምነት ኣብተን ሃገራውያን ማሕበራት ዝበሃላ መጋበርያ ህግደፍ ይትግበር። ኣብ ውሽጢ ሃገር ንዝነብር ህዝቢ ንለውጢ ናይ ምቅላስ መንፈሱ ከም ዝዳኸምን ተስፋ ከም ዝቖርጽን ምግባር። ንኹሉ ናይ ተቓውሞ ፈተነታትን ሓሳባትን ብዝተፈላለዩ ድሑራትን ፈላለይትን ኣስማት ብምጥማቕ፣ ዘይሕብሩ ምልካይ፣ ዘይናቱ ዕላማታት ምሃብ፣ ነቶም ቀንዲ ደረኽቱ ምጽላም። ብኸምዚ ድማ ኣብ ማዕከናት ዜናኡ ከይሓፈረ ብምቅላሕ ከይተረፈ፣ ኣብ ውሽጢ ህዝቢ ምጥርጣራትን ዘየሎ ስግኣታትን ብምፍጣር፣ ዘይምትእምማን ምዕባይ፣ እቲ ንረብሓ መላእ ህዝብን ሃገርን ዝሕለን ተበግሶታት ለውጢ ስሙር ደገፍ ከም ዘይረክብ ንምግባር ምጽዓር። ብተወሳኺ፣ እቶም ጠንቂ ሕሰም መነባብሮ ዝኾኑ፣ ከም ሕጽረት መግቢ፣ ማይ፣ ነዳዲ፣ ላምባ፣ መብራህቲ፣ መጓዓዝያ ወዘተ ዝኣመሰሉ ህዝቢ ዘዕዘምዝመሎም ዓበይቲ ሽግራት፣ ኣብዚ ቀረባ እዋን ፍታሕ ክግበረሎም መደብ ኣሎ። ኣብ ዕደናን ካልኦት ቁጠባዊ ክፋላትን ትስፉው መደባት ኣሎ። መስርሕ ውሽጣዊ ምትዕርራይን ዴሞክራሲያዊ ህንጸትን ንምስልሳል ኣብ 2014 ዘድሊ መደባት ወጺኡ ኣሎ እናበለ ኣታሊሉ ናይ ሓሶት ተስፋ ብምሃብ ህዝቢ ንምድዕዓስን ተቓውሞኡ ንምህሳስን ውራየ ኢሉ ተተሓሒዝዎ ኣሎ። እቲ ኣብ ስደት ናብ ዝነብር ህዝቢ ዝቐንዐ ክፋል መደብ ስርዓት ህግደፍ ብቐዳምነት ንኹሉ ተቓውሞ ከም ኣንጻር ረብሓ ሃገርን ህዝብን ዝቐንዐ መሳርሒ ጸላእቲ ኤርትራ፣ ንህዝቢ ኤርትራ ንምብትታንን ሃገረ ኤርትራ ኣዳኺምካ ንምሕቓቕን ብናይ ዓለምን ዞባን ተጻባእቲ ሓይልታት ብፍላይ ብስርዓታት ኣሜሪካን ወያነን ዝተጠጀአን ዝምወልን ዝዝወርን ናይ ሃሱሳት ምንቅስቓስ ገይሩ የቕርቦ። ምስዚ ተሓሒዙ ሎሚ ናይ ወጻኢ ሜላኡ ወይ ፖሊሲኡ ዝቐየረ ኣምሲሉ ምስ ናይ ከባቢ ሃገራት ዝምድናታት ንምምሕያሽን ሓባራዊ ሽርክነት ንምኹስኳስን ኣብ ዝተፈላለዩ ጽላታት ናይ ምትሕግጋዝ መደባት ወፂኦም ድሮ ትግባረ ጀሚሮም ከም ዘለዉ ይገልጽ። ንናይ ወጻኢ ዝምድናታቱ ብዝምልከት እውን ነቶም ካብ ግዜ ናብ ግዜ እናወሓዱ ዝኸዱ ዘለዉ ደገፍቱ ንምትዕሽሻው ሓድሽ መቓን ፕሮፓጋንዳ ጀሚሩ ኣሎ። ሳላቲ ኣብ ቁኑዕ መትከሉ ጸኒዑ ዝመከተ ሎሚ ስርዓቱ ሓይሉ ከም ዝወፀ፣ በንጻሩ እቲ ቀንዲ ጸላኢኡ ዝኾነ ስርዓት ወያነ ብውሽጣዊ ተቃውሞታት ተዳኺሙ ብወጥርን ጭንቀትን ተቐርቂሩ ከም ዘሎ፣ ኩሉ እቲ ዝገብሮ ዲፕሎማስያዊ መናውራ ንመኽሰብ ህዝባዊ ርክባት ዘገልግል እምበር ዝኾነ ይኹን ናይ ኣረኣእያ ለውጢ ከም ዘይገበረ፣ መንግስቲ ኣሜሪካን ኤውሮጳዊ ሕብረትን ብወገነን ብሕሉፍ ጌጋታተን ተጣዒሰን ነቲ ዝወሰድኦ ግጉይ ስጉምትታት ንምእራም ዝምድናታት ንምምሕያሽ ተበግሶ ወሲደን ርክባት ይግበር ኣሎ። ኣብ ጉዳይ ማዕቐብን ፍልሰትን መርገጺታተን ብምቕያር ምስ መንግስቲ ኤርትራ ክሰርሓ ድሌት ከም ዘለወን የርኢ ኣለዋ። ድሮ እኳ ነቲ ብልዕሊ ኤርትራ ዘስገደድኦ እገዳ ንምልዓል ብይን ኮሚሽን ዶብ ንምትግባር ኣብ ልዕሊ መንግስቲ ኢትዮጵያ ጸቕጢ ክገብራ ድሌት የርኢ ኣለዋ ወዘተ። ኣብ መወዳእትኡ ግን ግብሪ እምበር ሓሶት ኣየቐይሕን እዩ። ንሽርሓዊ መደባት ህግደፍ ምቅላዕ ግን እቲ ነቲ ኣብ ኤርትራ ብኤርትራዊ ተበግሶን ጻዕርን ዴሞክራስያዊ ለውጢ ንምርግጋጽ ዝቃለስ ሃገራዊ ሓይሊ ዝጻባእ ስርዓት ህግደፍ ጥራይ እዩ ማለት ኣየስምዕን። ኩሎም እቶም ወግዓዊ መርገጺታቶምን መግለጺታቶምን ብዘየገድስ ምዕቃብ ናይዚ ሎሚ ኣብ ኤርትራ ዘሎ ውድዓዊ ኩነታት ማለት ቀጻሊ ምድኻም ናይ ሃገር ኤርትራ ንረብሓና እዩ ኢሎም ዝኣምኑ ወይ ዝሰርሑ ሓይልታት ብዘይ ናታቶም ምብራኽ ወይ ቁጽጽር ክመጽእ ንዝኽእል ለውጢ ብዝተፈላለዩ ስልትታት ከም ዝጻብእዎ ከነስተውዕል ኣገዳሲ እዩ። ንዝጥቀመሉ ታሪኽ ዓብዪ መምህር እዩ። ካብ ታሪኽ ኣርባዓታት ተማሂርና ንባህላዊ ክብርታትን ማሕበራዊ ልምድታትን ህዝብና ምርኩስ ብምግባር ረብሓ ሃገርናን ህዝብናን ልዕሊ ኩሉ ብምስራዕ ንኹሉ እቲ ብዝተፈላለየ መልክዓት ዝመጸና ግዳማዊ ምትእትታው ምስናይ ምወላኡን ናይ ምስዳዕ ፈተነታቱን ግቡእ መኣዝኑ እንዳተሓዝና መሰረታዊ ሓድነትና ክንዕቅብን ከነደልድልን ይግባእ። ዘይነቅስ ሕትፍ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ተወሊደላ ምባል የብሉን ዳባ። ኦ ዱፋ ዘይኸብር ዘሪጉ ሕዛ፣ ሽኻ ዘይነቅስ ሕትፍ ቃንዛ፣ ሕቖኦም ዘየደልድል ጀጋኑ ደቃ፣ ተወሊደላ ምባል የብሉን ዳባ። መን ባሂልዎ ከርተት ዓዲ ጓና፣ መን ከኽሕጎስ ሃገር ኮይና ዑና። ፍትሒ ናጽነት ካብ ቆደት ትንቢትና፣ ጥላጽና ነልዕል ከይበልና። ሓሊብ ኣልቦ እዩ ዝኣሰሰ፣ ኣይጎምትን ቅጫ ዝሓረሰ። ስደት ክለዓል ክምርሽ ሓኒኑ፣ ነርክቦ ንዛሪ እንግድዓ ንኹኖ። ሎሚ ዘይከተተ፣ ኮታ ዘይመከተ፣ ታሪኽ ኣልቦ እዩ ንትውኾም ዝሞተ፣ ሓሊብ ኣልቦ እዩ ዘይኣንሰሰ፣ ኣይጎምትን ቅጃ ዘይሓረሰ። ወዱፋ ዘይኸብር ዘሪጉ ሕዛ፣ ሸኻ ዘይደቅስ ኸጥፍ ቃዛ፣ ሒቖም ዘየእግር ጀጋኑ ደቃ፣ ወሊደላ ምባል የብሉና እኳ። መን ባጊርዎ ከርተት ዓዲ ጓና፣ መን ከኽሕጎስ ሃገር ኮይና ዑና። ፍትሒ ናጽነት ካብ ቆደት ትምኒትና፣ ዕላጽምና ነልዕል ዕንይንይ ከይበልና። ሓሊብ ኣልቦ እዩ ዘይኣንሰሰ፣ ኣይጎምትና ቅጃ ዘይሓረሰ። ሽደን ክለዓል ክምርጫ ኒኑ፣ ነርክቦ ንዛሪ እንግድዓ ንኹኖ። ሎሚ ዘይከተተ፣ ኮታ ዘይበከተ፣ ታሪኽ ኣልቦ እዩ ንደውኾም ዝሞተ። ሓሊብ ኣልቦ እዩ ዘይኣንሰሰ፣ ኣይጎምትና ቅጃ ዘይሓረሰ። ወዱፋ ዘይኸብር ዘሪጉ ሕዛ፣ ሸኻ ዘይነቅስ ኸጥፍ ቃንዛ፣ ሒቖም ዘየገልግል ጀጋኑ ደቃ፣ ወሊደላ ምባል የብሉና እኳ፣ ወሊደላ ምባል የብሉና እኳ፣ ወሊደላ ምባል የብሉና እኳ፣ ወሊደላ ምባል የብሉና እኳ፣ ወሊደላ ምባል የብሉና እኳ። እዚ ድምፂ መድረኽ ኤርትራውያን እዩ። ድምፂ ናይቶም ዘይስምዑ። ኩነታት ናይዞም ኣብ እስራኤል ዘለዉ ደቀይን ኣሕዋተይንሲ ከመይ ኮን ይህሉ ይኸውን ብምባል ኣብ መርበባት ሓበሬታ ደለይቲ ለውጥን ዩትዩብን ክከታተል ጀመርኩ። እቲ ብደቂ ኣንስትዮን ህጻናትን ዝተመርሐ ሰላማዊ ሰልፊ ብብርቱዕን ስምዒታውን ድምፂ እናጨረሐ ካብ ርሕቐት ናባይ ገጹ ክቐርብ ብተንቀሳቓሲ ስእሊ ረኣኽዎን ሰማዕክዎን። ደቂ ኣንስትዮ ኣብ መሬት ከንገርግራ፣ ኡይ እናበላ መረረአን ከስምዓ፣ ህጻናት ክበኽዩ፣ ደቂ ተባዕትዮን ደቂ ኣንስትዮን ብሓባር ድምጾም ንምስማዕ ክጭርሑ ሰማዕኩ። እዚ ኩነታት እዚ ናብ ክልተ መድረኻት፣ ማለት ናብታ ንኽጋደል ዝወጻእኩላ መዓልትን ድሕሪ ናጽነት ዕቑበኛ ንኽኸውን ዝወሰንኩላ ዕለትን መለሰኒ። ኣብ ግዜ ንእስነተይ ኩሉ ዝነበረኒ ዕድላት ህይወትን ዝፈትዎም ስድራ ቤተይን ንድሕሪት ገዲፈ ንኽጋደል ክውስን እንከለኹ ዕላማይ እንታይ እዩ ነይሩ? ንድሕሪት ተመሊሰ ዝሓለፈ መሪር ቃልሲ ህዝቢ ኤርትራ እንዳዘከርኩ፣ እቲ ምስ ብጾተይ ዝተሳተፍክዎ ናይ ቃልሲ ዘበን ብሰንሰለት ኣብ ሓንጎለይ ክስእሎ ጀመርኩ። ኣብ መጨረሽታ ናይቲ ሰንሰለት ድማ እታ ዝሓለምክዋ ግን ዝሰኣንክዋ ንደቃ እትሓቁፍን ትሕብሕብን ምዕብልትን ዴሞክራስያዊትን ኤርትራ ረኣኽዋ እሞ፣ ሕልመይ ከም ዘይተጋህደ፣ ፍረ ቃልሰይ ድማ ከም ዘይተማልአ ብምረት ኣስተንተንኩ። ኣብ ሃገረ እንግሊዝ ዕቑባ ንኽሓትት ዘተባብዓኒ እውን እቲ ብእምነት ከም ሓደ ኣካል ኮይኑ ናጽነት ሃገር ዘውሓሰ መሪሕነት ህዝባዊ ግንባር ኣሳርን ተኣሳርን ኮይኑ ምስ ረኸብክዎ እዩ። ንኽኣምኖ ዘሸገረኒ ግን ከኣ ኣብ ቅድመይ ብክውንነት ዝተፈጸመ ተግባር ስለ ዝነበረ፣ ነቲ ናጽነት ኤርትራ ክውንቲ ንኽትከውን ዝመርሐ መሪሕነት ህዝባዊ ግንባር ሓርነት ኤርትራ ንመጀመርያ ግዜ ምልክት ሕቶ ከንብረሉን፣ እምበርዶ እዚኣቶም እቶም ኣነ ከም ዓበይቲ ኣሕዋተይን መራሕተይን ዝፈለጥክዎም፣ ልዕሊ እቶም ዝፈትዎም ወለደይ ድማ ዘፍቀርክዎምን ዝተኣዘዝክዎምን ብጾተይ እዮም ኢለ ምስ ነብሰይ ዝተመራመርኩሉ ግዜ እዩ ነይሩ። ውሳኔይ ብዙሕ ዝተመራመርኩሉን ነዊሕ ግዜ ዝሃብክዎን እኳ እንተነበረ፣ ኩሉ ግዜ ኣነ እኮ ስደተኛ እየ፣ ዕቑበኛ እየ ዝብል ሓሳባት ኣብ ኣእምሮይ ክመላለስ እንከሎ ተቐቢለዮ ኣይፈልጥን ነይረ። ነዛ ንኽቕበላ ነዊሕ ግዜ ዝወሰደትለይ፣ ክሳብ ሕጂ እውን ኣብ ኩሉ ኣጋጣሚታት ከም መጸውዒተይ ክትከውን ዘይደልያን ዘይፈትዋን ዕቑበኛ እትብል ቃል፣ ኣብ እስራኤል ኣብ ሰላማዊ ሰልፊ ኣፍሪቃውያን ስደተኛታት ከቢራ ርእየያ። እዛ ጥቓና ትቐርብ ዘይመስለኒ ዝነበረት ቃል፣ ከም ወርቂ ከቢራ፣ ከም ኮኾብ ርሒቓ፣ ደቀይን ኣሕዋተይን ደቂ ደቀይ ከይተረፉ ድማ ኣብ ናይ ህጻናት ዓረብያ ኮይኖም ኣንቃዕሪሮም ክርእይዋ፣ ክጽውዕዋ፣ በጃኺ ናትና ኩኒ ክብልዋ ርእየዮም፣ ሰሚዐዮም። ነቲ ብብዙሓት ዝተዘርበ ጠንቂ ናይዚ ስደት ዝኾነ ኣብ ኤርትራ ዘሎ ስርዓት ኣልዒለ ክትንትን ወይ ድማ ብዛዕባኡ ክዛረብ ኣይደልን እየ። ግን ንደንበ ተቓውሞ ዝብሎ ኣለኒ። እቲ ዝብሎ ድማ በጃኹም ተሓቋቖፉ፣ ተሓባበሩ፣ ተሰማምዑ እሞ ነዚኦም ደግፉ እዩ። እዚ ግዜ ኣብ ነንሕድሕድና እንወናጀለሉ ወይ እውን ብምንእኣስ እንቋየቖሉ ግዜ ኣይኮነን። ዓበይትና ንኣሽቱና ብሓባር ኢድ ንኢድ ተተሓሒዝና እንሰርሓሉን ነዞም ነታ ኩሉ ሰብ ዘይመርጻ ዕቑበኛ ትብል ጥብቆ መንነት ንኽትወሃቦም ኣብ ኩሉ ኩርናዓት ዓለም እንተ ብዓውታ እንተ ብስቕታ ዝሓቱ ዘለዉ ዜጋታትና ኣለናልኩም ንበሎም። ኣለኹልኩም ዝብሎም መንግስቲ ስለ ዘይብሎም ንሕና ኣለናልኩም ንበሎም። እግሮም ዘንብሩሉ ናትና ዝብልዎ መሬት ስለ ዘይብሎም ኣለናልኩም ንበሎም። እቶም ተቐበሉናን ኣዕቑቡናን ዝብልዎም ዘለዉ ሃገራት ኣይንቕበለኩምን ኢና፣ ኣይናትናን ኢኹም ስለ ዝብልዎም ኣለናልኩም ንበሎም። ናይ ምድማጽ ኮነ ሓሳብካ ናይ ምግላጽ፣ ከምኡ እውን ኣትሪርካ መሬት ናይ ምርጋጽ መሰል ስለ ዘይብሎም ኣለናልኩም ንበሎም። ንሕና ኣኣብ ዘለናዮ ሃገራት ከም ስደተኛታት ረኺብናዮ ዘለና መሰል ስለ ዘይብሎም በብዓቕምና ኣጆኹም ንበሎም። ጠንቂ ናይዚ ኩሉ ኣደራዕን ኣበሳን ንዝኾነ ስርዓት ብሓደ ድምጺ፣ ብሓደ ኢድ፣ ብምሉእ ልብን ሕልናን ካብ ስሩ ንምምሓው ንስራሕ። ግዜና፣ ጉልበትና፣ ሓንጎልናን ኩሉ ዓቕምናን ናብዚ ይቕናዕ። ካብ መሳርሒ ቀንዲ ጸላእትና ምዃን፣ ካብ ዕርበተ ሕልናን መንፈስን ዝብገስ፣ ካብ ስስዐን ውልቃውነትን ይኹን ሃውታቲ ሰረተ እምነት ወጺእና፣ ንኹሉ ይዕበ ይንኣስ፣ ይግዘፍ ይድቀቕ፣ ነዚ ቅዱስ ዕላማ ኣበርክቶ ዝገብር ነተባብዕ፣ ንደግፍ። ተጋዳላይ ህዝባዊ ግንባር ተጋዲሉ ናጽነትን ሃገርን ኣውሒሱ ከብቅዕ፣ ከም ኩሉ ኤርትራዊ ኣብታ ምስ ህዝቡ ብደሙ ዘምጽኣ ሃገር ክነብር ስለ ዘይከኣለ ተሰዲዱ። ተገዲዱ እምበር ዕትብቱ ካብ ዝተቖጽረላን መዳሕንቱ ካብ ዝተቐብረትላን ሃገሩ ርሒቑ ክስደድ ምርጫኡ ኣይነበረን። ግን ኣብታ ናተይ ዝብላ ናቱ ክትከውን ዝተቓለሰላ ምድሪ ክነብር ስለ ዘይከኣለ ብተስፋ ዕለተ ምልሶት ይጽበ ኣሎ። ስለዚ ነታ ዝብህጋ ዕለተ ምልሶት ከቀላጥፍ ምስቶም ንለውጢ ተሰሊፎም ዘለዉ ኣሕዋቱ ተሰሊፉ ክሰርሕ ባህርያዊ እዩ። ስለዚ ኩላትና ብጾትን ኣሕዋትን ዝፈላልዩና ደቀቕቲ ነገራት እውን እንተለዉና ምእንቲ ናይ ሓባር ዕላማ ሓቢርና ንስራሕ። እዚ ሕጂ ስልጣን ሒዙ ዘሎ ስርዓት ነቶም ዘበላሽዉ ዘለዉ ጉጅለ እዩ ዝውክል። ንመላእ ቃልሲ ሃገርን ሰውራን ኣይውክልን እዩ። ቃልሲ ህዝባዊ ግንባር ናይ ህዝቢ ኤርትራ ታሪኽ እዩ። ኣብቲ ዝነበረ ጉዕዞ ብፍላጥ ይኹን ብዘይፍላጥ ዝበደለን ዝኣበሰን ወይ ገበን ዝፈጸመን እንተሎ ድማ ህዝብን ታሪኽን ክሓቶ እዩ። ኩላትና ተሓባቢርና ሃገርና ንምምዕባልን ንህዝቢ ዝውክል ስርዓት ኣብ ምትካልን ደኣ ንስራሕ እምበር፣ ካብ ታሪኽ ዝሕባእን ካብ ሓላፍነት ዘምልጥን ሰብ ኣይክህሉን እዩ። ተጋዳላይ ተጋድሎ ሓርነት ኤርትራ እውን ክሳብቲ መድረኽ ዝፈቐደሉ ናጽነት ኣብ ምምጻእ እጃሙ ገይሩ ተጋዲሉ፣ ተዋጊኡ፣ ተሰዊኡ እዩ። እቲ ካብ ቃልሲ ተደፊኡ ዝወጸ ኸኣ ከም ኩሉ ዘይጠዓሞ ኤርትራዊ ተሰዲዱ። ስለዚ እዚ ሓይሊ እዚ እውን ዕለተ ምልሶት ከቀላጥፍ ዓቕምታቱ ወሃሂዱ ምስ ደለይቲ ለውጢ ኣሕዋቱ ኤርትራውያን ክሰርሕ ንቡር እዩ። ስለዚ ነቲ ንቡር ብግብሪ ንግበሮ። እዚ ተጋዳላይ ኢልና ንሰምዮ ዘለና ወለዶ ካብ 40 ክሳብ 70 ዓመት ዕድመ ዝዝርጋሕ እዩ። ምናልባት እቲ ዝበዝሐ ልዕሊ 50 ዓመት ዕድመ ዘሰጎመ እዩ። እዚ ወለዶ እዚ ኣብ ቃልስን ድሕሪ ናጽነትን ብዘጋጠሞ መውጋእትን ማህረምትን ስንክልናን ጥዕንኡ ተሰናኺሉ እዩ። ከም ግቡእ ጥሮታን ዕረፍትን ክረክብ ዝግብኦ ወለዶ እዩ ነይሩ። እንተኾነ እቲ ዝደለዮ ዕላማ ስለ ዘይሰመረሉ እዩ ሕጂ ዳግም ኣብ ዳግማይ ቃልሲ ተጸሚዱ ዓቕሙ ዝፈታትን ዘሎ። ዓቕሙን ክእለቱን ውሱን ክኸውን ከም ዝኽእል እውን ርዱእ እዩ። ግን ከኣ ነቲ ኩላትና እንሕበነሉ መንእሰይ ወለዶ መጻኢ ጉዕዝኡ ብጽፈት ንኽቕይስ ክምህርን ክመክርን ይኽእል እዩ ዝብል እምነት ኣለኒ። እቲ ቀንዲ ሓላፍነት ግን ኣብቲ መንእሰይ ወለዶ እዩ ዝወድቕ። ኣንታ ኣብ ውሽጢ ሃገር ዘለኻ፣ በቲ መጀመርታ እምበር መወዳእታ ዘይብሉ ሃገራዊ ኣገልግሎት ተቐይድካ፣ ውልቃዊ ህይወትካ ከይትመርሕ፣ ከይትወልድ፣ ከይትዝምድ ተኾኒንካ ትሳቐ ዘለኻ መንእሰይ፣ ሓላፍነት ስድራ ጥራይ ዘይኮነ፣ ሓላፍነት ሃገር እውን ኣብ ዝባንካ ከም ዘሎ ዘክር። ኣንታ ኣርዑት ግዱድ ባርነት መሪሩካ፣ ኣብ ዝሓሸ ቦታ ህይወትካ ክትመርሕ ካብ ዓዲ ዘርሓቅካ፣ ስድራኻን ወለድኻን ክትጥውር ዝተሰደድካ መንእሰይ፣ ህዝብን ሃገርን ከም ዝጽበዩኻ ዘክር። ኩልኻ ኤርትራዊ መንእሰይ ኣብ ዝሃለኻ ሃሉ፣ ግዚኡ ግዜ ቃልስን ለውጥን እዩ እሞ፣ ሃየ ኢደይ ኢድካ ንበል፣ ንተሓጋገዝ፣ ንተሓባበር። ስርዓት ኢሳያስ እውን እንተኾነ ለውጢ ትደሊ ከም ዘለኻ ይርድኦ እዩ። ግን ንሱ ክልውጥን ለውጢ ከእንግድን ባህሪኡ ኣየፍቅደሉን እዩ። ኣብ ስደት ኣብ ዝተፈላለየ ሃገራት ናይ ዕቑባ መሰል ተዋሂቡካ ትመሃርን ትሰርሕን ዘለኻ መንእሰይ፣ ግዚኡ ግዜ ስራሕ ምእንቲ ሃገር፣ ምእንቲ ህዝቢ፣ ምእንቲ እቶም ኣብ ፈቐዶ ሃገራት በረኻታትን ዝሳቐዩ ዘለዉ መዛኑኻን ኣዕሩኽትኻን ኣሓትካን ኣሕዋትካን እዩ እሞ፣ ንስራሕ ተበገስ። ናይ መሪሕ ቦታኻን ሓላፍነትካን ተሰከም። ተስእ፣ ተሓባበር። ብድሕረ ባይታና፣ በውራጃና ኮነ ብብሄርና፣ ብሃይማኖትና ኮነ እምነትና ክንፈላለ ኣይግባእን እዩ። ምፍልላይና ንጸላኢና ጥራይ እዩ ዘርብሕ። ዕድመ ስልጣን መላኺና ጥራይ እዩ ዘናውሕ። ስለዚ ሓደራ፣ ኩላትና ነታ ዝተመነናያን ዝበሃግናያን ብልዕልናን ግዝኣተ ሕግን እትመሓደር ቅዋማዊት ዴሞክራሲያዊት ሃገር ክውንቲ ንምግባር ተሓባቢርናን ኢድ ንኢድ ተተሓሒዝናን ንስራሕ። ነዞም ንሕሰም እዚ ስርዓት ምጽዋር ስኢኖም ኣብ ፈቐዶ ሃገራት ተሰዲዶም ንመሰሎም ዝቃለሱ ዘለዉ ኣሕዋትናን ኣሓትናን ከኣ ኣጆኹም ኣለናልኩም ንበሎም። ተጋዳሊት ሓብትኹም ካብ ከተማ ለንደን። ሓድነትካ እዩ፣ ሓድነትካ እዩ፣ ሓድነትካ እዩ ልዕሊ ኩሉ፣ ሓድነትካ እዩ ሃገር ደኪኑ። ካብ ጻት ናብ ጻት ኮላ ኩል ባሕሪ፣ ካብ ራስ ቄሳር ተበታተነ ህዝበን ደቂ ዛግራ። ግዜ ኣለዎ ንኹሉ ታሪኽ ተተሰርቀ፣ ቆጽሊ ዘይተነብሮ ፍትሒ ተሓነቐ። ክበርኸልካ እዩ ኩሉ ምስ ተወራረቐ። ታሪኽ ኣፍ ከፊቱ ዝፈልጦ ኸዘንቱ ኣብ ምዕራፍ ሰዓቱ። እቲ ዝተፈርደ ከም ዘይሓሰረ፣ እቲ ዝፈረደ ከም ዘይፈከረ፣ ክገብሮ እዩ ባዕሉ። ጥራይ ግዜ ሓሉ፣ ሓድነትካ ሓሉ። እቲ ደም ኣሕዋትካ፣ እቲ ደም ሓላላት፣ ዝተሰግረ ገድሊ ታሪኽ እልፊ ኣላፋት። ታሪኽካ እምበር ታሪኽ መን ኮይኑ፣ ሓድነትካ እንድዩ ንሃገር ደኪኑ። ሓድነት እዩ ሓይሊ፣ ሓድነትካ ሓሉ። ሓድነትካ እዩ፣ ሓድነትካ እዩ፣ ሓድነትካ እዩ ልዕሊ ኩሉ፣ ሓድነትካ እዩ ሃገር ደኪኑ። ካብ ጻት ናብ ጻት ጎላጉል ባሕሪ፣ ካብ ራስ ቄሶር ንራስ ዙሜራ፣ ሓንቲ ኤሪትራ በል ሓንቲ ኤሪትራ፣ ሓድነትካ እዩ ሃገር ዝገብራ። ኣይትተኸመለሉ ዘበን ወራ ወራ፣ ሰተት ከይትብለካ ከይብሕጎግ ሶራ፣ ከይትበታተን ህዝበን ደቂ ዛግራ። ግዜ ኣለዎ ንኹሉ ታሪኽ ተተሰርቀ፣ ቆጽሊ ዘይተነብሮ ፍትሒ ተሓነቐ። ክበርኸልካ እዩ ኩሉ ምስ ተወራረቐ። ታሪኽ ኣፍ ከፊቱ ዝፈልጦ ኸዘንቱ ኣብ ምዕራፍ ሰዓቱ። እቲ ዝተፈርደ ከም ዘይሓሰረ፣ እቲ ዝፈረደ ከም ዘይፈከረ፣ ክገብሮ እዩ ባዕሉ። ጥራይ ግዜ ሓሉ፣ ሓድነትካ ሓሉ። እቲ ደም ኣሕዋትካ፣ እቲ ደም ሓላላት፣ ዝተሰግረ ገድሊ ታሪኽ እልፊ ኣላፋት። ታሪኽካ እምበር ታሪኽ መን ኮይኑ፣ ሓድነትካ እንድዩ ንሃገር ደኪኑ። ሓድነት እዩ ሓይሊ፣ ሓድነትካ ሓሉ። መን ኣሎ፣ መን ኣሎ ዘይፈልጥ፣ ተሸርተተ ክርቢት ከም ዝፈጥር ቁጽሪ፣ ኣብ ቅልስ ክልተ ዕወት ከም ዝኸሰብ ፍቕሪ። መን ኣሎ፣ መን ኣሎ፣ መን ኣሎ፣ መን ኣሎ፣ መን ኣሎ ዘይፈልጥ? ልቢ ለባም ደም ይነብዕ፣ ልቢ ዓሻ ይነብዕ፣ እንዳኣሉ ነገሩ ኣዕሚካ ኣንብቦ፣ ከይትደናገር ብሽፋን ገበሩ። ሓድነት እዩ ሓይሊ፣ ሓድነት እዩ ዝእውጅ፣ ኣስተብህለሉ፣ ተዘይኮይኑስ ከይመላላእ እዚ ጋሻ ውሑድ። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ንዕልል ጉዳይ ሃገርና። መን ኣሎ፣ መን ኣሎ ዘይፈልጥ፣ ተሸርተተ ክርቢት ከም ዝፈጥር ባህሪ፣ ኣብ ቅልስ ክልተ ዕወት ከም ዝኸሰብ ፍቕሪ። መን ኣሎ፣ መን ኣሎ፣ መን ኣሎ፣ መን ኣሎ፣ መን ኣሎ ዘይፈልጥ? ልቢ እንተዘይኮይኑስ ከይመላለኸካ እዚ ጋሻ ውሑስ። ስለዚ ደቂ ዓደየ ክሳብ መዓስ እዩ ተፈናጭልና ንተኣኻኸብ ንዕልል ጉዳይ ሃገርና። ፍቕሪ ሃገር ክሳብ ዘሎ ነጻነት ንሓርነት ክንቃለስ ኢና ገናየ ገና ንሓቀኛ ለውጢ ገና ገና ብቕኑዕ ጎደና። ኣጉል ኣሻርዎ ናይ ድሕረት ዝምድና፣ ኣጉል ኣሻርዎ ናይ ድሕረት ዝምድና፣ ንጉዕዞ ሓድነት ዘዕንቅፍ ድርክና፣ ጸረ ዕላማ እዩ፣ ጸረ ዕላማ እዩ ኣፋዊ ውርዝና። ክንውግዶ ንጽዓር፣ ክንውግዶ ንጽዓር ኣብ ዘለና ሚና። እዚ ድምፂ መድረኽ ኤርትራውያን እዩ። ክቡራት ተኸታተልቲ፣ ንሎም ዝተዳለወ ዜና እንሆ። ፈለማ ርእስታቱ። ስርዓት ኢሳያስ ንሃገራዊ ማሕበር መንእሰያት ኣብ ስለያ ኣዋፊሩ። ፖሊሲ መንግስቲ እስራኤል ንኣፍሪቃውያን ስደተኛታት ተኣሰር ወይ ንዓድኻ ተመለስ ምዃኑ ተገሊጹ። ዜና ብዝርዝር። ስርዓት ህግደፍ ነቲ ኣብ ዝሓለፈ ዋርሕ ብዘይ ዝኾነ ይኹን ኣኼባን ጉባኤን ነቦ ወንበሩን ሓለፍቱን ሰጒጉ ፈንጢሑ ዳግማይ ዝሰርሖ ከም መጋበርያ ዝጥቀመሉ ሃገራዊ ማሕበር መንእሰያት ንጥፈታት መንእሰያት ሃገር ብደቂቕ ኣብ ምስላይ ኣዋፊርዎ ምህላው እሙናት ምንጭታት ሓቢሮም። እዚ ድሕሪ ስርሒት ፎርቶ ዝተሰናበደ ስርዓት ድሕሪቲ ውዱብን ዕጡቕን ሓይሊ ብኻልኣይ ደረጃ ናዕቢ ከበግሱን ክመርሑን ዝኽእሉ መንእሰያት ስለ ዝኾኑ፣ ኣብ ካልኣይ ደረጃን ኮሌጃትን ንዝርከቡ ዓቕሚ ኣዳም ዝበጽሑ መንእሰያት ንጥፈታቶምን ዝምባሌታቶምን እናተኸታተሉ ጸብጻባት ዘቕርቡሉ ሕመረት ብዝብል ስም ዝጽውዑ መንእሰያት መልሚሉ ኣዋፊሩ ከም ዘሎ ኣቐዲሙ እውን ክሕበር ጸኒሑ እዩ። ስለ ዝኾነ ትማሊ ሰንበት 23 የካቲት ኣብ ከተማ ዓዲ ቀይሕ ብሓላፊ ቤት ጽሕፈት ሃገራዊ ማሕበር መንእሰያት ዕቑባይ በርሀን ኣመሓዳሪ ንኡስ ዞባ ዓዲ ቀይሕ ብርሃነ እያሱን ብ16 የካቲት ከዓ ብሓላፊ ማሕበር መንእሰያትን ተምሃሮን ኤርትራ ሳልሕ ኣሕመዲን ኣብ መንደፈራ፣ ቅድሚኡ እውን ኣብ ከተማታት ደቀ ምሓረ፣ ዱባሩባ፣ ሰገነይቲ፣ ከረን፣ ባረንቱ ኣኼባታት ከም ዘካየዱሎም ምንጭታት ገሊጾም። ይኹን እምበር መንእሰያት ድሮ በቲ ኣብ ዓበይቲ ኣሕዋቶምን ኣቦታቶምን ከጋጥም ዝርእይዎ ዘለዉ ገደብ ዘይብሉ ግዱድ ዕስክርናን ኣብ ሃገር ተስፋ ስለ ዝሰኣኑ ኣቓልቦኦም ናብ ግዳምን ስደትን እምበር ነቲ ስርዓት ኣብ ምግልጋል ከም ዘየለዉ ይፍለጥ። ብሰንኪ ሕማቕ ኣተሓሕዛን ገፋዒ ባህርያትን እቲ ስርዓት በብወርሑ ኣሽሓት መንእሰያት ሃገር ገዲፎም ይወፁ ከም ዘለዉ ተጣበቕቲ ሰብኣዊ መሰላት መውፅኢ ኣፈን ገይረንኦ ከም ዘለዋ ይፍለጥ። እንተኾነ ስርዓት ኢሳያስ መሰረታዊ ሰብኣዊ መሰላት ብምኽባር ንህዝቡ ትንፋስ ክህቦም ብዜጋታቱን ማሕበረሰብ ዓለምን ዝወሃቦ ዘሎ ተደጋጋሚ ምሕጽንታን መጸዋዕታን ዕሽሽ ብምባል ኣብ ፍልሰት መንእሰያት ልዑል ተራ ይጻወት ኣሎ። ብፍልሰትን ግህሰት መሰላት ዜጋታትን ቀንዲ ተሓታቲ ኸኣ ኢሳያስን ስርዓቱን ምዃኖም እቶም ምንጭታት ሓቢሮም። ተጣበቕቲ ሰብኣዊ መሰላት ኣብ ቤት ማእሰርቲ ሆሎት እስራኤል ተቐይዶም ዘለዉ ኣፍሪቃውያን ስደተኛታት ንኽፍትሑ ዝጽውዕ ብርቱዕ ሰላማዊ ሰልፊ ከም ዝጀመሩ ዘ ቮይስ ዝተባህለት ማዕከን ሓበሬታ ገሊጻ። ኣብ ዝሓለፈ 8 ዓመታት ኣስታት 50,000 ዝኾኑ መብዛሕትኦም ኤርትራውያንን ሱዳናውያንን ስደተኛታት ብኲናት ካብ ዝተሃስያ ሃገራቶም ተሰዲዶም ዶብ ግብጽን እስራኤልን ሰጊሮም ናብ እስራኤል ኣትዮም ዕቑባ ሓቲቶም። እንተኾነ መንግስቲ እስራኤል ናይ ቁጠባ ስደተኛታት እዮም ብምባል ንሕቶ ዕቑባኦም ነጺግዎ እዩ። መንግስቲ እስራኤል ንሃገር ካብ ሰለኽቲ ንምክልኻል ብዝብል ኣብ ዝሓለፈ ታሕሳስ ነቲ ዝጸንሐ ንስደተኛታት ዝምልከት ሕጊ ዝኾነ ብዘይ ሕጊ ንእስራኤል ዝኣተወ ስደተኛ ብዘይ ዝኾነ ይኹን መስርሕ ፍርዲ ንዓመት ክቕየድ ከም ዝኽእልን እቲ ስደተኛ ብፍቓዱ ካብ እስራኤል እንተዘይወፂኡ ኣብቲ ክፉት ቤት ማእሰርቲ ንዓመታት ከም ዝቕየድን ገይሩ ኣመሓይሽዎ። እዚ ሓድሽ ሕጊ ነቲ ዝኾነ ብዘይ ሕጊ ዝኣተወ ስደተኛ ን3 ዓመት ክእሰር ዝብል ብላዕለዋይ ቤት ፍርዲ እስራኤል ንሰብኣዊ ክብሪ ወዲ ሰብን መሰል ሓርነትን ዝነፍግ ዘይፍትሓውን ዘይሕጋውን እዩ ተባሂሉ ዝተነጽገ ሕጊ ዝትክ እዩ። ኣህጉራዊ ሕጊ ሃገራት ዕቑባ ንዝሓተተ ዝኾነ ይኹን ሰብ ብስግኣት ናብ ዝገደፋ ሃገር ክመልሳ ኾነ ተገዲዱ ንኽምለስ ጸቕጢ ክገብራ ኣየፍቅድን እዩ። ኤርትራውያንን ሱዳናውያንን ሓተቲ ዕቑባ ንሃገሮም እንተተመሊሶም ኣብ ሃገሮም ብሕማቕ ኣተሓሕዛን ማእሰርትን ክሳቐዩ እዮም። ይኹን እምበር እዚ ሓቂ እዚ መንግስቲ እስራኤል ብኣህጉራዊ ውዕልን ሕግን ክቕየድ ኣየገደዶን። ኣብ ኣምነስቲ ኢንተርናሽናል ዳይሬክተር ማእከላይ ምብራቕን ሰሜን ኣፍሪቃን ዝኾነ ሚስተር ፊሊፕ ሉተር መንግስቲ እስራኤል ንኣፍሪቃውያን ስደተኛታት ብፍቓዶም ንኽምለሱ ጸቕጢ ክገብረሎምን ከጻብበሎምን እውን ኣይግባእን እዩ። ኣጻቢብካ ምስጓግ ብፍታው ክግለጽ ኣይከኣልን እዩ። ምኽንያቱ እቲ ካልኣይ ምርጫ ንሓዋሩ ምእሳር ስለ ዝኾነ ይብል። ሚኒስተር ውሽጣዊ ጉዳያት እስራኤል ጊደዎን ሰዓር 773 ሓተቲ ዕቑባ ብፍቓዶም ከም ዝተመልሱን እዚ ኸዓ ክሳብ ሕጂ ካብ ዝተኻየደ ናይ ምምላስ ስራሕ እቲ ዝዓበየ ምዃኑን ብ29 ጥሪ ኣብ ዝሃቦ መግለጺ ኣፍሊጡ ነይሩ። ብመሰረት ጸብጻባት መንግስቲ ስደተኛታት ብፍቓዶም ክምለሱ እንተዘይወሲኖም ኣብቲ ኣብ ምድረ በዳ ነጌቭ ዝርከብ ብኣሃዱታት ቤት ማሕቡስ እስራኤል ዝመሓደር ቤት ማእሰርቲ እዮም ዝጸንሑ። እዚ ክሳብ ሕጂ 400 ኣፍሪቃውያን ስደተኛታት ሒዙ ዘሎ ክፉት ቤት ማእሰርቲ ክሳብ 3300 ሰባት ክሕዝ ዝኽእል ናይ ቴሌቪዥን ኣገልግሎትን ቁርስን ምሳሕን ድራርን ዘቕርብ ኮይኑ ኣብ ሓንቲ ክፍሊ 10 ሰባት ይሕዝ። እቶም ስደተኛታት ኣብ መዓልቲ ንውሑድ ሰዓታት ክወፁ ዝኽእሉ እኳ እንተኾኑ ኣርሒቖም ክኸዱ ግን ኣየፍቅድን እዩ። ቆልዓ ሰበይቲ ግን ኣብቲ ቤት ማእሰርቲ ክትሓዙ ኣየፍቅድን። ኣብዚ እዋን እዚ ካልኦት 2000 ስደተኛታት ናብዚ ቤት ማእሰርቲ ሆሎት ክኣትዉ መጸዋዕታ ቀሪቡሎም ምህላውን ክሳብ 800 ዝኣኽሉ ሓተቲ ዕቑባ ኣብ ቤት ማእሰርቲ ሰሃሮኒም ካልኦት 250 ከዓ ኣብ ቤት ማእሰርቲ ጊቮን ተቐይዶም ምህላዎም እቲ ዜና ይሕብር። ኣምነስቲ ኢንተርናሽናል እቲ ሓድሽ ሕጊ ኣብ 2012 ካብ ዝውሰን ኣትሒዙ ንኣህጉራዊ ሰብኣዊ መሰላት ዝግህስ ዘይፍትሓዊ ሕጊ እዩ ብምባል ክቃወም ጸኒሑ እዩ። እቲ ሕጊ እንደገና ኣብ ታሕሳስ 2013 ምስ ተመሓየሸ ኸዓ ኣብ ኣብያተ ጽሕፈት ውድብ ሕቡራት ሃገራትን ኤምባሲታትን ዓበይቲ ሰላማዊ ሰልፍታት ክካየዱ ጸኒሖም እዮም። ላዕለዋይ ወኪል ስደተኛታት ውድብ ሕቡራት ሃገራት ብዛዕባ እቲ ሓድሽ ሕጊ እስራኤል ዘለዎ ስክፍታ ኾነ በተሓሕዛ ስደተኛታት እታ ሃገር ብኣፈኛኡ ሚስተር ኤድሪያን ኤድዋርድስ ኣቢሉ ስግኣቱ ክገልጽ ጸኒሑ እዩ። ስደተኛታት በቲ ኣህጉራዊ ሕጊ ዘፍቅዶን ዝጠልቦን ሰብኣዊ መሰላት ክትሓዙን ነፍሲ ወከፍ ሓታቲ ዕቑባ ሕትኡ ብግቡእ ክረአን ብቕልጡፍ ክውሰንን ከም ዝግባእ እቲ ውድብ ይጽውዕ። እዚ ድምፂ መድረኽ ኤርትራውያን እዩ። ክቡራት ተኸታተልቲ ናይ ሎም መደብና ኣብዚ ደምዲምና ኣለና። ኣብ ዝመጽእ ናይ ዓርቢ መደብና ምስ ካልእ ትሕዝቶ ክሳብ እንምለሰኩም ሰላም ቅነ።